ትግራይ ህዝብ ጥይትም ትኩሰት ዲባብ ውበም በወዲፋ ጥቅምቲ ባክቲ የከሚ ካርካባ ጉተም ሳማንኩባሶት አብይ ሬዳ ኮረም ኮላካል ማንጎም ሱገካኪን ትግራይ ህዝብ ከመንግስት ኢትዮጵያ ተናባቢ አፍቶ ቢአይሲምት አብይ ብሎ ትግራይ ሕያው ኩቤሓ ህዩብለ ላፋታ ግዲ ለዋቶ ናግዲ ደሶ ጊድፎ ባኦ ሓዳኖ ባጀት ደሶ አዶ ሐጊዳኮ ሙሉይ ትህኪን ያኩይ ካ ትግራይ ህዝብ ብንኪ ሐኪ የካሒነጉል ካተሃይታ ሕያው ኣይላዮይ አይላ የከን ኮዲ በማሪ አክ ትግራይ ለቅም ታለም ዋግዮ የ እሸድ ባከ ከን ኢሳያስ ባህ ትግራይ ሱትሽ ታይዋዕደ ትግራይ ውላኩ ፖለቲካት ባር ሳዳተ ሰላማ ባኪቶ ሪባ ማንቲ ሃማ ሚያናም የሚ ካታብ ማገይናይ ትግራይ አሩሙስ የከ አኪ ትግራይ ማታባሊ ሂሮ ወረዳለ ዮና አይልስ ኡጉብ ማፉ ጋም ሰላት ቲም ፍጥር ሕያው አብታ ኪዮና ታንታ አወራ በወዲ ፈታሐ ሰላማተ ነማልሒን ኮላማተ ነክሰጋልፋን ኤል ተከሰረው ኩትያ ሞሲጋ ደየከ ዕጉ ጎይተንኩ ጋሮ ያኪን ብሩ ገብሩከ ለምለም ገረ ኢየሱስ ከታ ኤልያስ ሕሲን ራብተም ተማን ኪኒ ተማን አብርሃ ገብራይ ታል ይነያ ታል እሻዕርል ታል ካይግድፊል ሓጎስ ገብራይ ቶል ካዲክ ቶል ኪኒ ታል ባሄኒ ሰዓሊ ታል ይግድፊል ኣብርሃ ሓጎስ ቶል እዚ ፍሱሕ ከ ኣብርሃ ሓጎስ ኦ ስኒ ድክ ዲኒ ተዋሪው ባሄኒ ተማል ሕጓል ይግድፊል ካል ሕጓል ተስፋይ ባሪ ተስፋይ ገብራይ ባሪ ፍስሃየ ታርከኩ ተከም ማለየ ሮሕ ያሳዑ የደ የደ ህውን ይምሊጠ ይምሊጠ ህውን ትውዳኩ ተዞረ ህታነ መት ጋሕተ እያኮ ይከሳ የነርካ ክዩብሊኒ ሄት ከታይኒ ካ ይግድፊል ሓጎሳለም ኣውን ኣባ እውር ኪን ኣባሊ ኣባ የይሰለ ቦሎድ ሃየህይነ ተማይ ቦሎ ኣጋጣሚ ከቢደ ደሴ ኣማሃኒ ሂዮም ትውዳኮ ለ ተዞረ ህታነ ፈተሻህተ ደ እያኮ ይኪ ወጊይተ ቦሎ ኩ ትፍግፍጉ ህተየ ተየዐ ተማል ይግድፊል አባ ሂሪገኒ ሐርሱ ልዑደን ዕውራ ይምታኩ ዮ የመግደፊን ታው ከመግደፊና ዮ ይግድፋኪ ዕውራ ይምታኩ ኣትዋ ይምታንፍዐንኩ ኣታ ይምታንፍዐንኩ ኣደረ ታግዲለንኩ የን ካየ ሂሪገኒ ሂራገል ዒደን ቶ ዕውር ኣውከ ግን ካየ ቤንበሄነንኪን ሓጎስ ግን ተማል ይግድፊን በራኪ እውን ስዑተ በላሰት ስዑተ ይነ ይፉግፉግኒ ይፍትሽኒ ፅርጋል የየዒኒ ይግድፊን ደስታ መዝገበ እውን እሽድክል ይነ እሽድክል ናብ ሄል ይንቁጢኒ ክኒ ኤልይኒኒ ኦሮባ እያነሃኒ ህግን ሰባዕን ኣማርከኮ ግን የትከታይኒ ቦዲትህ ማሕ ይብዳሒኒ እውን ወግየኒ የትከታይኒ ጥይት ይግድፊን ውራንኩ ኖድ የሜትን ግዜ ዓረኮ የየዒኒ ጋባር ቶኪታክ ሚኖን ምልሻይ ቶኪታክ ሚኖን ኣይን ቶኪኑማ ክኒ ሚኖን ይሮይታ ክኒ ሚኖን ዓረኮ ዋካይኒ ታለ የየዒን ታለ የግድፊን ትላ የኒ ለ ቶርከኮ ዓረኮ የየዒኒ ኣብራ ሓጎስ የዓረ ሂበዓላኪኒ فسح تسح النس إسه سعوته حرا حد يهين انكو سعوته يدساي نو اللي هيدما السوغة هيدما كواكا يعني هني أيعين ني أيعين هكين نو يا إنه تماوكا اللي هي وعه حواري كينا وكا حاي لهاك ده يو يا إيا قدفو يهين هاي حاي له هما دولال عما دوين كحاوتي مرابا يحابة تمانجين سينا عاري حقابتين يقدفه تماركا يكوتي اللين هندقين حزاو انت يوعين ደስታመዞ እሲ ዓረ ደውን ካየ ግድፊ ታማ ሂስነ መዓጋ ዓሩማ ዒለ ዓሩማ ማህዳባ ዲቴት ኣጋቦኩ እሲኒ ካበላሊ እሲኒ ሳራሊ ዳባ ናያ ዐንኮ ታነ ግዜ ማይዳ ማይዳ ታል ታል ኪኖ ተንዑ አንጊ ፌረ ዕጉባቦይካ ማንጎም ሱገ ካጊራ ግን ትግራይ ሰራዊት ገባህ ክትማዕ የከጉል ኒያተንም የከ ኒያኒና ንዓማላህ ኪናም ኣብሊክና ነጉል ጉርሱ ሰሓቱ ኣበሎንምለ ማብሎሒ ካዶለ ንወያነ ነፍሳይተ ጉልዲነህ ኪኑ ሓልገይነህ ኪኑ ከሪውሕየህኒ መዓልማኪ ኣራሕማ ናይ ደለዐ ማበወና ቡን ሰላም ኣህበኒ ሰላም ኣህሪነ ህጉነህ ኪኑ ካዶ ንወያነ ናይ ምስግነ ድዕና ንዓማላህ ተንሓኖ ኪኑ ካፋይ ምዕውትን በራላ ምዕውትለ ኣኒና ንተልሂረብየዳ ትራዕከ ህኑማተ ጋንታ ዳዓይና ጋንታ ራርዕትያ ሖዳርዕትያ ዳልኪን ያይካ ርዕትያ ላይ ጋራሶ ርዕትያ ኢንኩ ሃሳ እሽነየዳ ኣይ ሚላው ናይ ሚናኩ ናከመታኒ